ሶሊያና حقኛ ፍቅራይ ዛንተ በጃህ ጽባት ተረድእኒ ንዓመት መመልአታ ንከእምናከ ብዙሕ ከምዚ ጻዕርኩ ሕጅሙ በተምለኽ አምላከ ከሕዘክ ተረድን እንዳበለ እንተለመናኳ አይኮን ኢላ በደው ገዲፋቱ ነብአታ ከመሆጅ እንዳፍሰሰት ነገዝ አምራሃት ሶላና ካብ ኤርትራ ናብ አዲስ አበባ ምስ አተወት ፕሮሰስ ለዝነበራ ክሳብ ሰልጣይ ህይወታ ኣብ አዲስ አበባ ክትመረስ ጀመረት እቲ መጀመርታ እኳ ምስ ሓንቲ ትፈልጣ ሰብ ተኻርያ ተቐመጥ እንተነበረት ኣብ ደገ ዘላ ሓፍታ ግናናት ገዛ ተኻሪ ስለ ዝብለታ ሃራይላ ካብታ 6 ኣራስ ተቐመጠትላ ገዛ ዝቐየረት ነቲ ሓድሽ ገዛውን ብዙሕ ኣይጸልአቶም ምእንቲ ርስም እቲ ገዛወቲ ብዙሓት ኤርትራውያን ስለ ዘለዎ ንጽምዋ ዕድል ኣይሓበቶም ኮይኑ ግና እቲ ህይወት ሓደ ዓይነት ስለ ዝኾነ ከሰልችዋ ጀመረ ምክንያቱም ተተስዕ ትበልዕ ሞባይል ትናኸፍ ምስ ገሊኦም ተቐልል መሊሳ ትበልዕ ይመስል ሽዑ ክሳብ የእንታ ክትጠፍእ ዝደሊ ሞባይላት ተጣዋወቅ እዋን ዘይብሉ ትደቅስ መሊሳ ኣራፊዳት ትስዕ ከምዚ ዓይነት ኣካይዳ ስለ ዝሰልችዋ ምስ ሓፍታ ተማኺራ ትምህርቲ ክመሃር ኣለኒ ኢላ ስለ ዝወሰነት ቋንቋ እንግሊሽ ክትመሃር ጀመረት ትምህርቲ ኣብ ዝጀመረትሉ ኣብ ሰሙና ናብ ሚኒባስ ክድይብ እንዳተደፋፈአት ከላ ሰራቂ ኢዱ ሰዲዱ ናይ ቦርሳ ሻርኔራ ከፊቱ ክሳብ ሞባይላ ዝወስደላ ዋል ሓደ ከይተፈለጣ ተደፋፈአውን ክትኣቱ ስለዘይከኣለት እታ ሚኒባስ ስለዝመልአት ተረፈት ኮይኑ ግና ድሕሪ 5 ደቂቃ ሃፍተስከ ቦርሳ ከፈትሽዮ እንታይ ተፍኢኪ እንዳበለ ኣምሓርኛ ናይ ዛረብ ወዲ ድምፂ ብስምባ ደን ድሕሪት ቁልሕ ከም ትብል ገበራሞ ቁሩበትን ዘዋሕለተን ቋንቋ ጌራ ክትረድኦ ስለዝከኣለት ናብቲ መሕንገጢ ዘሎ ናይ ኢድ ቦርሳ ምስ ጠመተት ተኸፊታ ምስ ረኣየት እዊ እንዳበለት ምስ ፈተሸት ሞባይላ ክትርኢ ኣይከኣለትን ከይተረዳ እዊ ኣተንታይ መዓት እዩ ንካልኣይ ግዜ ስርዕ ኣለኹ ክትብል ሰምዐ ወዲ እንታይ ትብል ጓለይ ለምስ ዕድል ጌርኪ ሞባይልኪ ጉሮሮ ሓኒቐ ተቐቢለል ከለኹ እንዳበለ ብትግርኛ ምስ ተዛረባ መሊሳውን ብስምባደ ቆልሕላ እንዳጠመተት ብሓቂ ኣብ ዕላዳ ሞባይለይ ምስ በለቶ ካብ ጅቡ ኣውፅያ ረከባ ሃጎሳ ክትቋፀር ስለዘይከኣለት ከተመስግናይ ተረኣየትን ሃፍተይ የቐኒሊ ዝብል ክቡር ልምድና ለናበይ ኣቢልከ ዋላስ ምስታ ሞባይልኪ ተወሲዳ ምስ በላ እዊ ቅሬታ ሓወይ ማዓረይ ምስ ልቢ ዘይፅናሕኩ የቐኒሊ ዝሓወይ ሶላን ይበሃል ምስ በለቶ ኣነ ኸ ኣሚሮን ይበሃል ጽቡቕ ሌላ ከም ዝመስለኒ ኤርትራዊት ሓቂ ምስ በላ እዋ ንስሓ ምስ በለቶ እዋ ኣነን ኤርትራዊ ሓቂ ንምዝራብ ሚኒባስ እንዳተጸበኹ እዛ ጓል ደስ ክትብለካ ክላላዶ እንዳብል ከለኹ ቦርሳ ክፈትሽ ዝረኣኹ ስለዚ ንዓይ ጽቡቕ ኣጋጣሚ ይኩንለይ ከም ተወሳኹን ኤርትራዊት ከም ዝኾንክ ንፈልጥ ብዙሕ ኣይተጸገምኩን ምናልባት እርግጸኛ ንምዃን እቲ መጀመርታ በኣምሓርኛ ዝተዛረብኩ ምስ በላ ኤርትራዊት ከም ዝኾንክ ዳ ብምንታይ ፈሊጥካ ምስ በለቶ እዞም ኤርትራን ብፍላይ መጀመርታ ኣብ ንመጻሉ ነፍስና ሸጥ ዝበለን ኣከዳናኖን ካብ ከተማ ንምጻእ ካብ ገጠር ካብዞም ኢትዮጵያን ፍልይ ዝበልና ኢና ዝኾነ ኣብዚ ዓዲ ቁርብ ዝገበርኪ ከይትመስሊ ምስ በላ ንስኻስ ፍልኢኻ ቅድሚ ሕጂ ትፈልጠኒ ዳ ከይትከውን እንዳበለት ገና ተዛሪባ ከይወድአት ከላ ሚኒባስ ስለዝመጻት እማኣና ገድፈከ ኢላ ብግስ ምስ በለት በሊ ንሎሚ ገዲፈክ ኣለኹም ካልአይቲ መዓልቲ ግና እንተ ተራኺብና ቁፅሪ ቴሌፎንኪ ክወስድ እንዳበለ ክሳብ ተደፋፊኣ ትድይብ ክዕዘብ ድሕሪ ምጽናሕ ሚኒባስ ምጽባይ ገዲፉ ብእግሩ መንገዱ ክገብር ጀመረ ንሳ ተደፋፊኣ ድሕሪ ምእታው ተረጋጊኣ ኮፍ እንተበለት ሞባይላ ካብ ሰራቐ ስለ ዘዳሓነላ ጽቡቕ ጌራ ብዘይ ምስከና እንዳሓረቐትን ቁፅሪ ቴሌፎኑ ዘይምውሰዳ እንዳተዓሳ ኣብ ሓሳብ ከላ ከፈሊ ዝብል ናይ ፈተኛ ድምፂ ኣበራበራ ሕሳባ ከፊላ ማልሳ ተቐቢላ በቲ ፊኒስትራ ይሃሊፋ ንደገ እውን ክተቋመጥ ጀመረት ኣቲ ምሕርቲ ኣብ ሰሙን 3 ግዜ ትመሃር ስለ ዝነበረት ኣብታ ሳልሰይቲ መዓልቲ ናይታ ሰሙን ክትመሃር ጸኒሓ ኣብታ ሚኒባስ ትሕዘላ ቦታ ክትጸበ ጸኒሓ ሚኒባስ ስለ ዝመጸት ብዙሕ ሕሳብ ስለ ዝነበረ ዝወርድ ክሳብ ዝወርድ ተረጋጊኣ እንዳተጸበየት ኮላ ካብታ ሚኒባስ ክወርድ ነቲ ቅድሚ 2 ሰሙን ዝተላለየት ኔሮም ምስ ረኣየት ንሱ ዲካሊ እንዳበለት ኮላ ኣነ ዳሕና ይትጨነቒ ብውሽጢ ኮይነ ክእዘበኪ ጸኒሕ በሊ ሕጂ ካልኣይ ግዜ ኣምላኽ ተራኸቡ ኢሉና ኣሎ መስለኒ ኢዱ ንሰላምታ እንዳሰደደ ተዛረባ ሚኒባስ ገዳ ክትበገስ ስለ ዝደለየት ተኸዲደኸ ዋላስ ምስ ሓተ ተፈተሪኖ ኣይትኬድና ዳሓን ኢሉ ሜሮን ኣትረፋ ክትምልሰሉ ዘይሰምዖ ሜሮን ሓቂ እንዲ ምስ በላ ሓቃኸዋ በለት እንዳሰሓቐት
ቁጽሪ ቴሌፎኖም ተለዋዊጦም ክሳብ ተሰሚን ዋስ ትመጽእ ከዕልላ ድሕሪ ምጽናሕ ተፋኒዋ ኸደ በቃ ካብኡ ኒኒ ምሸት ኣይትበል ቀትሪ ምስኡ ብቴሌፎን ዕላል ኮነ ዕላላቱ ኩሉ ምሉ ስለ ዘይጸልዐቱ ምስኡ ክትዕልል ከላ ሓጎስ ባህታ ክስማዓ ጀመረ ቀስ እንዳበሉን ብቴሌፎን ገሪፎም ብኣካል ክራኸቡ ጀመሩ ካብቲ ምህርቲ ተፈዲሳ ክትወፅእ እንዳተጸብየ ንገዛ የፋንዋ ወይ ከኣብ ገለ ካፋኣትዮም ክዕልልዮም ስዩ ሜሮን ኣብቲ ዓዲ ብዙሕ ስለ ዝገበረ ነታ ከተማ ዳርጋ ብምልእታ ከም ከብዲ ኢዱ ዝፈልጣ ኣበየናይ ዝበለጸ መዘናግዒ ቦታታት ኣሎ ኣበየናይ እንታይ ይግበር ኣሎ ኩሉ ኣብ ታሕቲ ቁጽር እዩ ረጊጻቶ ዘይትፈልጥ ቦታ ሳላ ሜሮን ኩሉ በጽሐቱ በቲ ትመሓር በቲ ከዓ ታዝረኸበታ ግዜ ምስ ሜሮን ክትሕልፎ ትደሊ ክብሉ ስለ ዝተለማመዱ ክልቲኦም ከተረድኦም ኣብ ፍቕሪ ወደቑ ግና ወላ ደኣ ክልቲኦም ብፍቕሪ ይተሓመሱ ደኣ እምበር ደፊሩ ፍቕሪ ክገልጽ ዝተረኣየ ሰብ ኣይነበረን ሜሮን ክሓታዶ ይብል እሞ ደፍረ ስለስእን ክንደይ ግዜ ነግፈረ ግዜ በለ ሃፍታ ብወገና ኣብ ኤሮጳ ተቐመጥ ኮይና ካብታ ዝርከባ ኣብ ዋሕሊላ ፕሮሰስ ትገብረላ ዘላ መብዛሕትኡ ግዜ 14 ሰዓታት ብጸሊም ዶ ጻዕዳ ኣይትበለከ ተርፈ እንዳሰርሐት ከባቢ 25,000 ዩሮ ኣብ ዋሕሊላ ንፕሮሰስ ኣዳልያትላ ንክሰልጣ ምስና ጸሎት ትጽበ ዘላ ሶላና እውን ጻዕሪ ድኻም ናይ ሓፍታ ብግቡእ ስለ ትርዳእ ንሓፍታ ዘሕርቕ ነገር ከይትገብር ማርያ ትጥንቀቕ ከምዚ ገበረ እንተይላታ ሃራይ ኣይተምሲ ብእዋኑ ገዛእታዊ እንተይላታ ሃራይ ንዘይጠቕሙ ክሳብ ኣይትኽእሊ ሃራይ ንኣ ሃልያ ኣብ ሕማቕ ከይትወድቕ ተገዲሳ ትዛረባ ከም ዘላ ስለ ትፈልጥ ብተሓጓሳ ትሰምዓ ሓደ ግዜ ሜሮን ኣቕሉ ምስ ጸበቦ በቃ ሎምስ ዘላ ኣብ ዓላ ኢሉ ስለ ዝሓሰበ ብግቡእ ተላልዩ መጺኡ ንፍቕሪ ምስ ሓተታ ዋላ እኳ ሶለና እንተዘይጸልዐቶ ተቐዳዲማ ግና ሓራይ ክትብሎ ኣይደለይትን ምክንያቱ ዕምቀት ናይ ፍቕሩ መዓር ክንደይ ከም ዝኾነ ንክትፈልጥ እንተገለደ ንሽዱሽ ወርሒ ዝኣክል ከመላልሶ ኣለኒ ስለ ዝበለት ቀልጢፋ ንሕትኡ ክትቀበሎ መርፀትን ሜሮን ግና ተስፋ ሃይቆረፀ ለይቲ መዓልትን እኳ ካይረብረበ እንተለመነ ግዜ ሓበን እንዳበለት ተመላልሶ ዝነበረት ነዚ ተግባራታ እንዳተፈለጣ ትገብሮ ስለ ዘላ ሜሮን እንተሓዘና እኳ ግና ክሳብታ 6 ወርሒ ክሳብ ተኣክል ክትጽመም ዝወሰነት እዚ ከምዚ ኢሉ ከሎ ሃፍታ ኣብቲ ትቀመጠላ ሃገር ሓንደበት ሓደ ወዲ ስለ ዝተላለየት ቅርርብ ምስ ኣብ ዝኹን ንፍቕሪ ምስ ሓተታ ስለ ዘይጸልዐቶ ሕጅስ ሓዳር ዝገብረሉ ግዜ እውን ስለ ዝበለት ሃራይ ዝበለቶ ክሳብ ኣብ መርዓ ንበጽሕ ንዋላ ሓደ ሰብ ኣይነግርን ኢላ ኣጽቂጣ እኳ እንተነበረት ወረርጉም ግና ጠንበርበር እንዳበለ ኣብ እዝኒ ሶላና ምስ በጽሐ ሶላና ሃፍታ ላዕልን ታሕትን ክትብል ነብሳ ረሲዓ ስለ ዝነበረት ነብሳ ክትዝግብ ብምጅመራ እንዳተሓጎሰት መን ኢኻ ትወዲ ኢላ ምስ ሃተተታ ብኢሞ ብቪድዮ ደዊላ እንዳተረኣዮ ተላለዩ ኮነ ግና ነዚ ሰብ ደኣ ኣበይ ዝፈልጦ እንዳበለት ሶላና ማራ ተጨነቐት ተወጠረት ኣብ ገለስ ርእየ ኣለኹ ኢላ ብዙሕ ኣሰላሰለት ሓሰበት ከዝክሮ ስለዘይ ከኣለት ግዳ ንሓፍታ ኣብ ገለስ ይፈልጥ እዩ ምስ በለታ ሰብ ንሰብ ይመስል ኣበይ ክትፈልጥዮ ደኣ ንሱ ኣብ ዝዓዲ ብዙሕ ዝገበረ ሰብ ስለ ዝበለታ ሓራ ኢላ ክትብል እኳ እንተ ሓሰበት ህለንኣ ግና ግድን ክትዝክር ያለክ እንዳበለት ደጋጊሙ ምስ ረበሻ ብተደጋጋሚ ክትዝክር ተቃለሰት መወዳእቱን ብቅጽበት ሓደ ነገር ኣብ ሓንጎላ መጻ ተቃላጢፋ ናብ ሜሮን ደዊላ ስእሊ ናይ ሓውኻ ኣባ ስለደለይ ምስ በለቶ ሓራ ኢሉ ሜሮን ብዙሕ ሕቶ ከየብዝሐ ምስ ሰደደላ ነዚ ረኣየቶ ክትኣመነ ኣይከኣለትን ኣርኪ ሃፍታ ሓዊ ሜሮን ኮይኑ ምስ ጸንሐ ርእሳ ሒዛ ከይተረድኣ እይ በለት ተሕዞን ትጭብጦን ጠፍኣ ኣብቲ መሬት ከም ኣድጊ ኣንገርገረት ንብኣት ውሕጅ ክፈጠር ክሳብ ዝደሊ ነበአት ኣብ ገዛኣታ ኣጽያ ብሕርቃን ተዓሳ ኣምሪራ በኸየት ቴሌፎን ኣጥፊያ ከምዛ ገለ ዝመታ ብሓዘን ገዛኣቶ ከርሚያ ተቐመጠት ሜሮን ደጋጊሙ ደዊሉ ክረኽባ ኣይከኣለን በተደጋጋሚ ማዓጾ ኳሕኳሐ ሰምዓ ይረኸበን ሶላና እንዳሰምዐት ኣጽቀጠት ወዮ ደኣ ክትፈትኑ ኢልያ እምበር ማዕረ ክንደይ ከም ትፈትወስ ኣጸቢቓ ትፈልጥ እያ ሰማይ ቁንቁል ኣፋ ተደፍኣ መሬት ከም ዓይኒ መርፈእ ጻበታ ኩሉ ነገር ህውስውስ በላ በከምዚ ሰለስተ ሰሙን ዝኣክል ምስ ተጓዓዘት ቀስ እንዳበለት በዓላን ነብሳ ክትረጋገፅ ስለጀመረት ምስ ነብሳ ተማኸረት በቃ ሜሮን ኣይ ስለዘይኮነ እምበር ናተይ እንተዝኾነ ርስ እንዳፈተሖ ግዜ መወሰድኩም ድሓር ከዓ ዘይሎም ዝሓፍተይ ኣፍቂራ ለዓለን ተሓትን ክትብል ብሰንክና ንዓና ሰብ ክንከውን ንሕና ከይንጠምን ከይንጸብ ብምሕላይ ይዋያ ምስኪን ተሓፍተይ ኣብ ክንደ ደሌታ ተሪፋስ
ሕጂ እፈይላ ፍቅሪ ኣብ ዝጀመረትሉ ሰብ ክቃፀፃ እዚስ ብፍጹም ክገብሮ ይብለይን ስለዚ ዋላ ኣነ ብፍቅሪ ተቃፂለ ይሙት ንሓፍተይ መካልፍ ክኾነ ይብለይን በቃ ካብ ኣነ ብፍቅሪ ዘውር ሓፍቲ ሓዳር ተሓዘለይ ትውለደለይ እምበር ከነዓና ክትብል ከም ዓይላ ክትዓረግ ስለትኽእል ሃፍተይ ማዕረይ ተሓጎሲ ሓሳብ ልብኺ የስመረርኪ ሜሮን ሃወይ ከዓ ኣይተሓዘለይ እዚ ጉዳይ ንክልቴና ክሓሰይና ኮይኑ ግና ዝግበር የለን ኣብ ዝብል መደብነታ በፅሐት እሞ ናብ ሜሮን ደወለት ሜሮን ደወል ናይ ሶላንያ ምስ ተዓዘበ ብጣዕሚ ተሓጎሰ እምበርከ ቀዳማይ ነገር ደሃያ ብምስምዑ ካልኣይ ነገር ከዓ ፕሮሰስ ሰሊጥዋ ከይነገረትኒ ከይዳ ኣላ ኣብ ዝብል መደብነታ ስለ ዝበፅሐ ኣብቲ ዓዲ ምህላ ይሕጎሶ ተቐቢሉ ደሃን ምዃና ደጋጊሙ ምስ ሓተታ ደሃን ከም ዝኾነት ይቕሬታ ከይነገርኩ ርሒቐ ገይሽን ይርኢላ ኣብ ምኽንያ ነቲ ዘረባ ሸፋፊና ኣጠፋፊዓ ይሕልፈታ ሜሮን ደሃይ ስለ ዝረኸበ ነቲ ናይ ፍቅሪ ጉዳይ ካብ ምህታት ኣያቋርፀን ንሱ ክሓትት በቃ ኣነ ኣኪሒደ ክነገረካ ንዓኻ ዘይኮን ሰብ ኣይኮነካኒ ኣይፈትወካኒ ኢላ ክተፋኖ ቤና ምስ ትኸውን ብንብዓት ምዕጉርታ ክጠልቂ ክረባረቡ ዓመት ገበሩ ሜሮን ሕጅስ ንጠባያ ዋላ ሓደ ክሕዞ ኣይከኣለን ሃንሳ ምስ ፅቡቅ ትፀንሕሞ መልሳኻ ካልእ ሰብ ትኾኑ ንሳ ግና ፈትያ ኣይኮነትን በቲ ሓደ ከዓ ካብኣ ክርሕቕ ትደሊ በቲ ሓደ ከዓ ስለትፈቱ ኣብ ጎኑ ክትከውን ትደሊ ኣብ መወዳእትኡ ዝመረሮ ሜሮን ሎምስ ሓዲኣ ክትፈልጥ ኣለዋ እምበር ከምዚ ኢልካ ክሳብ መዓስ ዝነበረ ኢሉ ግድን ደሊካ ኣለኹ ምፅእ ስለ ዝበላ ኣብታ ዝቆፀራ ካብ ፈመፀት ካብታ ኮፍ ዝበለተላ ሰዓት ጀሚሩ ክልምና ጀመረ በጃኺ ፅብቕቲ ፍጥረት ከምታ ፍቅረኒ ይፈልጥ እጃካኸ ዝነበር ኮይኑ ኣይስምዓኒ በጃኺ ብተምለኸዮ ኣምላኽ ክልምናክ እንዳበለ ደጋጊሙ ምስ ለመና ኣይኮኑ በቃ ኢላ ኣቕበፀቶ በሊ እንዳፈተኽኒ ሓራይ ዘይብለኪ ምክንያት እንተ ነጊርክኒ ገርፈኪ ምስ በላ ዓይን ዓይኑ ክጥሙቶ ድሕር ምጽናሕ ምስ ንብዓታ እንዳተቃለሰት ከተዛረብ ጀመረት ሜሮን ሃወይ ምፍቃር ልዕሊ ማንም ነገር ዘፍቅረካ ፍቅራሃ ተቐቢለ እንተስተማቐሮ ክንደይ እኳ ደስ በለኒ የግዳስ ኢላ ዘረብኣ ገዲፋ ንብዓታ ፈርሻሐቶ ነዚ ዝረኣየ ሜሮን ብጣዕሚ ስለሰንበደ ኣትሶኒ በጃኺ ባስቕበል እንዳበለ ኣብ ሕቕፉ እትዩ ክዕብዳ ጀመረ ንብዓታው እንዳደረሰት ካብ ሕቕፋኦ እንዳወፀት ብዝኾነ ሜሮን ሃወይ ዝግበር የለን በቃ ሓፍተይን ሓውኻን ተፋቂሮምሲ ንሓዳርዮም ዝሸባሸቡ ዘለዉ ምስ በለቶ እንታይ እንዳበለ ካብቲ ኮፍ መበሊ ብዘይ ልቡ ተስዐ በለ ንሱ ተሓቂ ሜሮን ሃወይ ነዚ ኣዘየ ዘክብራ ዝፈትዋን ሓፍተይ መካለፍ ክኾና ስለ ዘይደለኹ ንፍቕርኻ እንዳተመነኽዎ ዝኣበኳ ሰላም ምሸት ኣብቲ ናይ ዘምደና ውነታዊ መድረኽ የራኽበና ሓንሳ ሓንሳብ ንንፈቶም ሰባት መስዋዕቲ ክንከፍል ግድን እዩ እንዳበለት ብሕዙ መንፈስ እንዳነብዐት ንገዝኣ ኸደት ንሎም ኣንቲ ሒዘ ዝመጻኹ ነዚ ምስል ነይሩ ከም ቀደምኩም ሓናት ሰሪእቶ ኣብ ታሕቲ ጸሓፉ ላይክ ግበሩ ሼር ምግባሩ ኣይትሕመቑ ብዝተረኸብ ካልኦት ተሓዝቶ ክሳብ ንራኸብ ኣብ ዘለኹሞ ሰላምን ቅሳናትን ጥዕናን ይምነየልኩም ሰሰናይ